ሓደ ምሸት ናይ ስነ ልቦና መምህር ናብ ናይ ምሸታዊ ተምሃሮኡ ክፍሊ ኣትዩ፣ ሎሚ ሓደ ፈታንን ወሳንን ጸወታ ክንጻወት ኢና ኢሉ ሓበረ። ካብ ተምሃሮ ሓደ ህውኽ ኢሉ፣ እንታይ ዓይነት ጸወታ ኢሉ ሓተተ። መምህር ብድልየቱ ክወጽእ ዝኽእል ኣሎ ዶ ኢሉ ድሕሪ ምሕታት፣ ኤሊዛ ትበሃል ተምሃሪት ብድልየታ ኣብ ቅድሚት ወጺኣ ንሕቶ መምህር ድልውቲ ኮነት። መምህር ኣብ ህይወታ ወሰንቲ ናይ ዝኾኑ መሪሕ ተራ ናይ ዝጻወቱን ዝጻወቱ ዘለዉን ኣስማት 30 ሰባት ኣብ ሰሌዳ ክትጽሕፍ ሓበራ። ኤሊዛ ኣስማት ስድራኣ፣ ቤተ ዘመድ፣ መሓዙታ፣ መሳርሕታን ጎረባብታን ዘርዘረት። መምህር ካብቶም 30 ብዙሕ ዘየገድስዋ ናይ ሰለስተ ሰባት ኣስማት ክትድምስስ ሓበራ። ኤሊዛ ኣስማት መሳርሕታ ደምሰሰት። መምህር ከም እንደገና ናይ ሓሙሽተ ሰባት ክትድምስስ ሓበራ። ኤሊዛ ኣስማት ጎረባብታ ደምሰሰት። እዚ መስርሕ ክሳብ ናይ ኣርባዕተ ኣስማት ዝተርፍ ቀጸለ። እዚ ኸኣ ኣስማት ኣቦኣ፣ ኣዲኣ፣ ሰብኣያን ወዳን ነበረ። ድሕርዚ ጸጥታ ሰፊኑ። ኩሎም ተምሃሮ በዚ ኩነት ተገሪሞም ሓድሕዶም ክጠማመቱ ጀመሩ። ሕጂ እውን መምህር ክልተ ኣስማት ክትድምስስ ሓበራ። ኤሊዛ ሽዓ ኣቢላ ክትድምስስ ኣይከኣለትን፣ ፍቓደኛ እውን ኣይነበረትን። ግዴታ ስለ ዝነበረ ግን ኣስማት ወለዳ ክትድምስስ ተቐስበት። መምህር ኤሊዛ ሕጂ እውን ሓደ ደምስሲ ዓይኒ ዓይና እናጠመተ ተዛረባ። ኤሊዛ ስምዒታ ክትቆጻጸር ኣይከኣለትን፣ ኣዝያ እውን ተጨነቐት። ኣጻብዕታ ቆራዕራዕ ኣበለት፣ ኣዒንታ ከም ሕሱም ንብዓት ተሓልበ። ከይፈተወት ከኣ ስም ውሉዳ ደምሰሰት። ኤሊዛ ትብሎን ትገብሮን ስለ ዝጠፍኣ ኣምሪራ በኸየት፣ ተቐንዘወት። ብኹነታታ ዝራህረሀ መምህር ኣብ ኮፍ መበሊኣ ክትቅመጥ ሓበራ። ድሕሪ ዝተወሰነ ደቓይቕ፣ ስለምንታይ ንሰብኣይኪ ዘይደምሰስክዮ? ወለድኺ ኮስኲሶም ኣዕብዮም ኣብዚ ደረጃ እዚ ኣብጺሖምኺ። ወድኺ እውን ብገዛእ ፍቓድክን ድልየትክን ካብ ከርሲ ማህጸንኪ ዝወጸ እዩ። ንወለድኺ ይኹን ውሉድኪ ክትረኽብዮም ኣይትኽእልን ኢኺ። ካልእ ሰብኣይ ግን ክትረኽቢ ትኽእሊ ኢኺ። መምህር ብሕቶ ዋጠራ። ኣብቲ ክፍሊ ድምጽታት ሃጢሙ፣ ከቢድ ጸጥታ ሰፈነ። ኩሎም ተምሃሮ ንመልሳ ክሰምዑ ተሃንጠዩ። ኤሊዛ ነብሳ ድሕሪ ምርጋእ ብህድኣት ከምዚ ክትብል ተዛረበት። ሓደ መዓልቲ ወለደይ ናብ ዓዲ ኩልህና ቀዲሞም ንኽሓልፉ እዮም። ወደይ እንተኾነ እውን ከምቲ ኣነ ንወለደይ ገዲፈ ናብራይ ዝመርሕ ዘለኹ፣ ንሱ እውን ምስ ጎበዘ፣ በጽሒ ምስ ኣኸለ፣ ንዝለዓለ ትምህርቲ፣ ንስራሕ ንግዲ ወይ እውን ብኻልእ ንጥፈታት ገዲፍኒ ክኸይድ ይኽእል እዩ። እቲ እንኮ ክሳብ መወዳእታ ንመዋእል ህይወተይ ንኹሉ ሕማቕ ይኹን ጽቡቕ ተርክቦታት ህይወት ኣብ ጎነይ ደው ኢሉ ኣለኹልኪ ዝብለኒ ግን በዓል ቤተይ እዩ ኢላ ተዛረበት። ኩሎም ተምሃሮ ካብቲ ጥሒሎምሉ ዝነበሩ ናይ ፍርሕን ርቡጽነትን ተጋላጊሎም ተንሲኦም ደገፎምን ኣድንቖቶምን ብጭብጨባ ገለጹ። ስለቲ ሓቀኛን ልቢ ዝትንክፍ መልእኽታን ዘካፈለቶ ኣመስገኑ። እዚ ሓቅነት ርትዓዊ ህይወት እዩ። ኣምላኽ ወለድናን መጻምድትናን ውላድናን ክነኽብርን ከነፍቅርን ልብታትና ተዋሂብና ብቓል ኪዳን ተቖሪና ዕድመና ሙሉእ ህይወትና ብሓጎስ ክንመርሕ ዝገበረ ነዚ ጸጋ እዚ ንኽንነብሮ እዩ። ስለዚ ንወለድና ዝግባእ ክብርን ፍቕርን ኣገልግሎትን ንሃብ። ንውላድና ብፍቕርን ስነ ምግባርን ብፍቕሪ ክልተ ወለድን ንኽዓብዩ ኣብ ኪዳንና ጸኒዕና ፍቕሪ ንምሃሮም። ንበዓል ቤትና ወይ ንበዓልቲ ቤትና እኹል ግዜ፣ እኹል ፍቕሪ፣ እኹል ክብሪ ንሃብ። ኣምላኽ ልዕሊ ወለድና፣ ልዕሊ ኣሕዋትናን ኣሓትናን፣ ልዕሊ ቤተ ዘመድ፣ ልዕሊ መዛኑናን ልዕሊ መሳርሕትናን ልዕሊ መማህርትናን ብመርዓ ህዋሳትና ኣሕቢሩ ሓደ ኣካል ሓደ ልቢ ዝገበረና፣ ንኹሉ ተረኽቦታት ጸጋ ህይወት ብዘይ ብቅን ገደብን ከነስተማቕሮ ክንነብሮን ክንረብሖ ኢሉ እዩ። ቅድሚ መርዓ ቀዳምነት ፍርሃትን ፍቕሪ ኣምላኽ፣ ብኻልእ ደረጃ ወለዲ ነኽብርን ነፍቅርን። ድሕሪ መርዓ ግን ቀዳምነት ፍርሃትን ፍቕሪ ኣምላኽን፣ ብኻልኣይ ደረጃ ድማ በዓል ቤትና ወይ በዓልቲ ቤትና እዩ። ስለዚ እቶም ሰብ ሓዳር ሰብ ኪዳን ንሓዳርና ብፍቕሪ ንንበሮ፣ ህይወት ነልብሶ፣ እሙናትን ሓቀኛታትን ንኹን፣ ፈቃራትን ተማላላእትን ጸዋራትን ትዕግስተኛታትን ሓዳጋትን እቕረ በሃልትን ንኹን። ኣምላኽ ኪዳንና ይባርኽ። መዋእል ዕድመናን ፍቕርናን ስኒትን ሓጎስን ሰሓቕን ይግበሮ። ትርጉም ፍሻለ ተስፋይ። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማም ኩሉ እዩ መኽሰብ ምድረ ሰማይ ዋላ ትላገብ ኣብ ምጥማም። ጸገም ኩሉ እዩ መኽሰብ። ዋላ እንዶ ዝዝበብ። ቃሰይ እፎይልካ ምንባር ክሳብ ሓመድ ድበ። ተስፋይ ተሓንኪኹ ሰኒቱ ኺድርበ። እመስገን ፈጣሪ ጥዕና ዝሃበ። ዓይኒ ብርከይ ዘጽንዐስ ኣብ ስኒ ኸይጽበ። ናብራ፣ ናብራ፣ ናብራ መከራ ክስዕሮ እየ ጽዒረ ኣውራ።